سلام كميت وعلو زخبركم تخطاتلتي فناو ايري تي في نلوم سوني 4 تحساس نفرك معلتن فرانس تدالو زينا ومسنادو حسنا لكم قريبنا لنا نمكتتالكم بخبر زعدم خالد محمد برهان بقند نطبطات تخفلم سلسته تحساس احقراو معالتي مسنكلنا زنورو سبات بدرجه هاجر امن دفرات زكيرام أمحدار زوباقاش باركا ودابيتات حزبن وهدت أكلات منقستن محيال كسراح تحساسيبهم شنفر زوباوي قطتصر زوبا مأكل تعنون بقعتون زتوا حسي مهر تحرشان مرقاق زتوابع سراحي السلاسل الله إسرائيل أبدوباوي وشمت غازة سرحيت أقار سراويت كان جمرت مع كنات زينا قالحين أمريكا نمتن فريات تتقوستي بأربع تعسفي كتعبي ومخانا بيتصفت بينتاغون أفليتهم أب تنزانيا بحدقات علغلقم مهما مريتن بوحدو 5 سبات كنزموت تقليتهم أهجروا معلتي مسلم كلنا زنور سبات بدرجة هجر نمبل عسران شمونتن جزيئة أب كتما من دفرات زكيرام وكيل إيرينا شويت جبر برهان زدالو تتصب دانا يتسفازجي كتوربيا سلسته تحساس أهجراوي معلتي مسنكلنا زنورو سبات وهو تهدسو سنكلان نعبيتكم من هاجرن بزبل تيما بدرجة هاجر أب كتما من دفرات زكيرام أم حداري زوبا دوب أتو هبتا أبتسفاتيون أبزس معقال منجست إيرترا مسنكلنا زنورو وغانات نتتصباينت زوجدن بتساتافنتم معباليوم زرقاقصن بوليس حانتيس يسرح كم زلو بمتكاس أبز مرايز مينستر عيون محبراو دحنتن مسنا يسرح مشارختون الزكايد وزلو تعار موغيسوم أم مينستر عيون محبراو دحنتن وانا دايركتر كفلي محبراو دحنت أتو محرت أفساهي بوغانو سنكلنا أبزخونو أوان بزتفلالي مخنياتات خصة زخل منابر تدك سب كم زخونة بمحبار عم كل خالن تهدسون زتوكور استراتيجي زخط المدب كوم سروت تهدسو أب هاجرنا كابشحن تشعتم إتنتيس عن 4 تأتاتيو بزتودبن استوهادن ملكع يسرحلو كم زلو حابيروم أو هاد بيت صحفت ودب حبرات هاجرات أب إيرترا ميستر آن أسجما بوغانو أستات 15 مئتاويت كاب قطر هزب عالم مسنكلنا زنبر مخانو اتسمانا مئتاويت كاب ودما أم معبال أب زركب هاجرات كم زخونة بمتقاس مسنكلنا نزنبرو سبات نزقاتن بدوتات نمقلاي كل أكل حبرات سب إجام كبر كتساويعم أبتي مينستر عيون محبراو دحنتن وزرولو الجبر أبن أبو منبر بايتو زبار دوب ممر والداي جبر نسترخ بلسنا سرعات نتعلى الزدم استفلالي مسنا دوتات قريبو أهجراوي معلت مسنكلنا زنورو سبات لو معمت بدرجة عالم نمبل 30 كلتن بدرجة هاجر دما نمبل 20 شمونتن جزيئة تذكرام أم حضرتين وزواتات ودابي حزبن وهدت أكلات منقستن بمحيال لمعتاو مدبات نمعوات قدامنتي ومكسرحو أم حضر زوباقاش باركات حساسيبهم أمباسادر محمود علي حروي نزقلت أبنو زوباتات لوغو عن سبا أغردت كركبت سلعة فورتوساوا دقة موغولو بارنتو غونين منصوران عدد بمغبار مسام حضرتن حلفتي أكلات منقستن نابزكادو ركبيوم ونقوني ممحداراو نطفتات دحنت أكبابي نمرقات العلا تكرهو هابو برست أقراب نمكتا زحقوز مدبات دما كيب باتو خطو قبارو زيزاخاخرة أمباسادر محمود وحلولات أغما كل عينتات تسقاتات نمرقاتن أبتقبار مدبات زر دخامات بأقو نمللاين كلهم محاورات منقستن ودابيتات حزبن زساتفه قمقامات مكياد أقداس خمزخونه قليتهم تساتفتي بوغنهم تماساسال الركبات هاب مسرح تقبار مدبات بزعبا زقاتهم حتراتات كمون كوصدو زقبوهم تباقو صوتات نمنتصار سلازي حقز كدفعالو تلابيهم شنفر زواوي قطتصير زوبا مأكل تعنون بقعتون زتوحس مهر تحرشا مالت أكل أحملتن وتسيت سبان سجان مرقاز زتوابع نتفتات السلاسل كمزل حبيرهم وكيل إيرينا يوناتان يعبيون زدالو تبصاب ميكائيل حدقو شنفر زباوي قططر زبا ماكل قربت عنون بقعتون زتوحس أحملتي أزرقتن سبان وتسيت سبان مرقاز زكاير زلو نتفتات التبابع وتسيت كم ترخبو قليتهم حلفتي شنفر أتو يوهانس قبرو ولدن إيرينا زهاب حبريتا
እቲ ጨንፈር ኣብ 2023 ውሸባ ቦቕሊ ጸባን ውፅኢት ጸባን ዝምስራሓ ትካላት ከምኡውን ነተሓሕዛ ኣጠቓቕማ ኣከዛዝናን ምውጋንን ጸረ ባልዕ መድሃኒት ብዝምልከት ዝወፅእ ሕጋጋት መሰረት ብምግባር ሓያል ቁፅፅራዊ ስራሓት ከም ዝዓመመ ገሊፆም ንምብዛሕ ምሩፅ ኣዝርእቲ ብዝምልከት ድማ ኣብ ኩለን ዞባታት ኣብ 132 ሄክታር ኣብ ዝለምዐ 5 ዓይነት ዘርኢ ስርናይን 3 ዓይነት ዘርኢ ስገምን ብዝተኻየደ ቁፅፅራዊ ስራሕ 80 ሄክታር ማለት 60 ሚእታዊት ቅቡል ኮይኑ ከም እተረኽበ ሓቢሮም ሓደ ሓረስታይ ንጹህ ክንኽለና በቲ ምምራሕ ስራሕ ማለት እዩ ካብ መጀመርታ ትንገብሮ ቁፅፅራዊ ስራሕ ካብ ምምራፅ ግራት ካብታ ናይ መጀመርታ ምምራፅ ግራት ክሳብቲ ምህርትና መኽዘን ዝኣትዩና ቁፅፅር ንገብር ማለት እዩ ስለዚ ሓደ ሓረስታይ እትንቦ መምራሕ ስራሕ ተኸቲሉ ንሕዶ ይከይድ ማለት እዩ ምትሕዋስ ናይ ዘርኢ ናይ ክርዳድ ፀሃያይ ርሕቀት ዘይምሕላው ካብ ሓደ ዓሊ ዘርኢ ናብ ሓደ ዓሊ ዘርኢ ርሕቀት ዘይምህላው እዚታት ንሕር ፀገማት ኣጓኒፎ ኮይኑ ማለት እዩ ከም ንጹህ ኢልና ንቆርቦ ማለት እዩ ኣብ ምሩፅ ዘርኢ ድንሽ ብደጋዊ ትዕዝብትን ናይ ቆፅሊ መርመራ ኣብ ላቦራቶሪ ብምክያድን ውሳነ ከም ዝወሃብ ዝገለጸ ኣቶ ዮሃንስ ሎሚ ዓመት ኣብ 30 ዓድታት ኣብ 33 ሄክታር መስርሕ ምብዛሕ ክካየድ እንከሎ ካብዚ ኣሳት 1232 ኩንታል ኣብ በሪኽን ሰረጃቓን ኣብ ዝርከብ መኽዘን ከም ዝኣትወ ሳላ ዝተኻየደ ውሁድ ፃዕሪ ድማ ዝበዝሑ ሓረስቶት ተጠቀምቲ ምሩፅ ዘርኢ ድንሽ ክኾኑ ከም ዝበቑ ኣፍሊጦም እዚ በቲ ስሩዕ ናይ ደጋዊ ትዕዝብትን ቁፅጥራዊ ስራሕ ብምክያድን ኣብ መወዳእታ ግን ትንዓና ዝውስነና ግን ናይ ላቦራቶሪ ቁምሶ ብምውሳድ ውሳኔ ይወሃቡ ማለት እዩ በዚ መሰረት እቶም ሓረስቶት ውሳኔ ተዋሂቦም እቶም ቅቡላት ዝተባሃሉ ድሮ እቲ ምህርቶም ኣብ መኽዘን ኣትዩ ይርከብ ማለት እዩ ተበከለ ኮሚደረ ንምቁፃር ምስ ተቆፃፀርቲ ኣካላት ኣብ ዞባታት ደቡብ ጋሽ ባርካን ዓንሰባን ብምትሕባር ይስራሕ ከም ዘሎ ብምሕባር ሓረስቶት ኣብ ኣጠቓቕማ መድሃኒት ጥንቁቓት ክኾኑ ከምኡውን ዝኣኽለ ኮሚደረ ካብ ምብካል ክድሕን ድሕሪ 21 መዓልታት ምንስናስ መድሃኒት ከኣሪዎ ኣዘኻኺሩ ኣብ 12 ትካላት ውፅኢት ጸባን ስጋን ብዝተኻየደ ቁፅፅር ድማ እተን 5 ናይ ብቕዓት ወረቐት ምስክር ክወሃበን ከሎ ርኡይ ጉድለት ዝተረኽበን 3 ትካላት ካብ ስራሕ ደው ከም ዝበለ ሓቢሮም ካብ መጀመርታ እታ መመስርሒ ናይታ መመስርሒ ትካል ናይቲ ፅሬት ሰራሕተኛታት ፅሬት ንፅህና ናይቲ መሳርሒ ነዚ ኩሉ ኣብ ግምት እቲና ኢና ቁፅጥራዊ ስራሕ ንገብር ኣብ መወዳእታ ግን እቲ ውሳኔ ዝወሃብ በዚ ዝገበርናዮ ደጋዊ ትዕዝብቲ ይኮነን ቁምሶ ኢና ንወስድ ካብ ፍርያት ቁምሶ ብምውሳድ ውፅኢት ይረአ ማለት እዩ ነዚ ተራእዩ እቲ ሽዑ እቲ ውፅኢት ቅቡል እንደ ቅቡል ተባሂሉ እቲ ናይ ወረቐት ምስክርነት ስራሕ ኣሎ ማለት እዩ ሓፈሻዊ ገምጊምካ ክርኢ ከሎ በዚ ዝገበርናዮ ቁፅጥራዊ ስራሕ ማለት እዩ ኣብዘን ትካላት እዚአን ዘሰክፍ ናይ በቕዓ ሽግር እኳ እንተዘይነበረ ሓደ ጉድለት ዝነበረ ትካላት ግን ክሳብ ምዕፃው ዝኸይድ ተረር ስጉምቲ ወሲድና ነርና ማለት እዩ ኣብ መወዳእታ ኣቶ ዮሃንስ ምስ ጨንፈር ሕግን ስርዓትን ዞባ ማእከል ብዝተኻየደ ቁፅጥራዊ ስራሓት 35 ሊትሮ ዘይሕጋዊ መድሃኒት እንስሳን ቦቕልን ከምኡውን ውሽጣውን ደጋውን ባልዓ ዘገልግል መድሃኒትን ፈሳስን ድቑዕን ከም ተታሕዘ ብምግላጽ ሓረስቶት ጥዕኑ ዝተረጋገጸ መድሃኒት ካብ ወግዓውያን ትካላት ክዕድጉ ሚዒዱ ዘይሕጋዊ መሸጣ መድሃኒት እንስሳን ቦቕሊ ክርኢ ከሎ ዳርጋ ሳዕሪሩ ክበሃል ከኣል ማለት እዩ ብዝተፈላለየ ግዜ ምዞም ናይ ሕግን ስርዓትን ናይ ዞባ ማእከል ኮይና ሕጋዊ ስጉምቲ ንወሲድና በዚ መሰረት ኣብ ኣስመራ ብቕዓቱን ድሕነቱን ዘይተረጋገፀ ዘይሕጋዊ መድሃኒት እንስሳን ቦቕልን ምጨንፈር ሕግን ስርዓትን ዞባ ማእከል ብምውሃድ ኣብ 4ይ ዓመት ናይ ዓመት 2023 ማለት እዩ ኣብ ትሕቲ ቁፅፅር ከም ዝኣቱ ተገይሩ ኣሎ ብዙሕ ብርክት ዝበለ መድሃኒት ማለት እዩ ዋላ እኳ እቲ ሒዝና ዘለና እቲ ቁፅሩ ውሕድ 35 ሊትሮ ውሕድ ዝበለ ክመስል ግን ናይ እንስሳ መድሃኒት ስለ ዝኾነ ግን እዚ ኣብ ጥቕሚ ምዝውዕል ከምፅኦ ዝኽእል ብጣዕሚ ሳዕብን ከቢድ ማለት እዩ ሃማደ ዞባ ሰሜናዊ ቀይሕ ባሕሪ ምስ ናይ ስራሕ መሻርክቲ ተዋሂዱን ጋድማዊ ዝምድናታት ዋደንፊዑን ኣብ ርሑቕ ከባቢታት ዘሰላስሎ ውዳቤታቱ ናይ ምሕያልን ምስፋሕን መደባት ዘተባብዕ ውፅኢት ይርከቦ ስለ ዘሎ ብዝለዓለ ክድፋኣሉ መዘኻኸሪ ቀሪቡ እዚ ዝተሓበረ ትጨንፈር ንጥፈታት 2023 ንምግምጋምን ናይ ዝመፅእ ዓመት መደባት ንምውጣንን ብ30 ሕዳር ኣብ ዝገበሮ ርክብ እዩ ሓላፊት ጨንፈር ወይዘሮ ጅምዓ ራኪ ኣብ ዘቕረበቶ ፀብጻብ ኣብቲ ዞባ ንዘሎ ጂኦግራፊያዊ ኣቀማምጣን ሕፅረታት መጓዓዝያን ኣብ ግምት ኣቲኻ ኣብ ምስፋሕ ውዳቤታት ምግታእ መርዓቲ ትሕቲ ዕድመን ክሽቦን ምድንፋዕ ሞያዊ ስልጠናታትን ተራድኦታትን ደቂ ኣንስትዮ ከምኡውን ምብራኽ ፖለቲካዊ ንቕሓት ደቂ ኣንስትዮን ካልእን ዘተባብዕ ንጥፈታት ከም ዝተሰላሰለ ኣረዲኣ ወይዘሮ ጅምዓ ኣስዒባ ኣብ ገለ ንኡስ ዞባታት ዝረአ ፀገማት ምእካብ ኣታዊታት ማሕበርን ኣተሓሕዛ ሰነዳትን ብግቡእ ተገምጊሙ ፍታሕ ክናድየሉ ምዃኑ ብምሕባር ሓለፍቲ ጉጅለታትን ኣባላት ኣካየዲት ኣካልን ኣወዳድበአን ብምሕያል ንዝለዓለ ዕማም ክተጋሃ ተላብያ ሓለፍቲ ሃማደ ኣብ ንኡስ ዞባታት ድማ ኣብ ጎስጓሳትን ኣስተምሮታትን ትምህርቲ መዛኑ ሕርሻዊ ተራድኦታት ውዳቤታት ምምሕያሽ መነባብሮ ኣባላትን ካልእ ዝተተግበረ መደባትን ዝነበረ ብልጫታትን ድኽመታትን ድሕሪ ምቕራብ ቁጠባዊ ዓቕሚ ደቂ ኣንስትዮ ክባብ ዝብለሉ መደባት ብዝሓየለ መልክዑ ክስራሕ ዘኻኺረን ኣብ መወዳእታ ተሳተፍቲ ውዳቤታትን ኣታዊታትን ማሕበር ንምዕባይ ኣብ ምምዕባል ዓቕሚ ሰብ ብኣተኩሮ ክስራሕ ኣብ ንጥፈታት ማሕበር ልዑል ኣበርክቶ ንዝገብራ ደቂ ኣንስትዮ መተባብዒ ክግበር ከምኡውን ፀገም መጓዓዝያ ፍታሕ ክናድየሉ ዝብል ለዋታት ኣቕሪበን
ኣብ ከተማ ኸረን ሽማግላ ኣዕሩኽ መንእስያት ዳግም ንምብርባርን ኣበርክቶኣ ኣብ ጉዳይ መንእስያት ንምድንፋዕን ብ28 ሕዳር ዘተተኻይዱ ኣምሓዳሪ ከተማ ኸረን ኣቶ ረዘና ኣርኣያ ኣብ ዘስምዖ ቃል ጉዳይ መንእስያት ንሓደ ኣካል ጥራይ ዘይግደፍ ሓላፍነት መላ ሕብረተሰብ ምዃኑ ብምግላጽ ብባህሉን ክብርታቱን ዝተኾስኮሰ ወለዶ ንምህናጽ ባህላውን ስፖርታውን ንጥፈታት ንምሕያል ከምኡውን ዘይስነ ምግባራዊ ተርእዮታት ንምውጋድ ብዕቱብ ክስራሕ ተላብዮም ሓላፊ ሃማመተ ከተማ ኸረን መንእሰይ ጣህር ሳልሕ ብወገኑ ኣብ 2023 ኣብ ምስፋሕን ምሕያልን ውዳቤታት ምብራኽ ኩሉ መድያዊ ንቕሓት መንእስያት ምውዳብ ሞያውን ፖለቲካውን ስልጠናታትን ካልእን ዘጠቓልሉ ሰፋሕቲ መደባት ከም ዝተሰላሰሉ ገሊፆም ተሳተፍቲ ድሕሪ ዘካየድዎ ዘተ ሽማግለታት ኣዕሩኽ መንእስያት ዳግም ምብርባር ዓብዪ ተራ ከም ዘለዎ ብምሕባር ሕፅረታት ትሕተ ቐርፅን ዕጥቂ መንእስያትን ምፍታሕ ኣብ መንጎ ወለድን መንእስያትን ዘሎ ጋግ ምፅባብ ከምኡውን ተሳትፎን ብቕዓትን ተማሃሮ ምብራኽ ቀዳምነት ክወሃቦም ብምርድዳእ ንምዕዋቱ ዘለዎም ቅሩብነት ኣረጋጊፆም ሓላፊ ሃማመተ ዞባ ዓንሰባ መንእሰይ ኣዛዚ በረኸት ኣብ ግዲኡ ተራ ሽማግለታት ኣዕሩኽ መንእስያት ኣብ ዞባ ድልዱል ሰረት ከም ዘለዎ ብምግላጥ ሳላ ልዑል ኣበርክቶ ናይ ዝውዳቤ እዚ ኣብ ዝሓለፈ ዓመታት ኣብ ኩለን ንኡስ ዞባታት ማእከላት መንእስያት ተሃኒፀን መበገሲ መሳለጥያታት ክዓጥቃ ከም ዝኽኣለ ሓቢሮም እተን ሽማግለታት ኣብ ዝኸይተደረታ ናብ ደረጃ መንእስያት ወሪደን ናይ ምውርራስን ምብህሃልን መድረኻት ክፈጥራ ኣብ ምስግጋር ክብርታት ሕብረተሰብ እጃመን ከበርክታ ከምኡውን ውዳቤታት ማሕበር ኣብ ከባቢታት ንምሕያል ክትስዕራ ተላብዮም ቤት ትምህርቲ ባና ሓርነት ደቀ ምሓረ ኣብ ሃገራዊ ፈተናታት ማእከላይን ካልኣይን ደረጃ ዓመተ ትምህርቲ 2022-2023 ብሉፅ ውፅኢት ንዘመዝገቡ ተምሃሮ ኣሸሊማ እቶም ንሽልማት ዝበቕዑ ተምሃሮ ኣብ ሃገራዊ መርመራ ካልኣይ ደረጃ ማለት ማትሪክ ካብ 3 ክሳብ ሙሉእ 4 ነጥቢ ዘምፁ 38 ደቂ ኣንስትዮ ዝርከብዎም 59 ኣብ ሃገራዊ መርመራ ሻምናይ ክፍሊ ማለት ጀነራል ድማ ብሉፅ ውፅኢት ዘመዝገቡ 8 ደቂ ኣንስትዮ ዝርከብዎም 16 ተምሃሮ እዮም ኣብታ ኣጋጣሚ ሓላፊት ትምህርቲ ኣብ ንዞባ ደቀ ምሓረ መምህር ርግበ ክፍለ ምሽላም ናይዞም ኣብነታውያን ተምሃሮ ምትብባዕን ቅዱስ ቅን ምሕዳርን ዝብል ድርብ ዕላማ ከም ዘለዎ ጠቂሳ ተሸለምቲ ነዚ ብግቡእ ተገንዚቦም ፃዕርታቶም ከሕይሉ ተላብዮም ኣካያዲ ስራሕ ንዞባ ደቀ ምሓረ ኣቶ ግርማይ እሴት ብወገኑ ንኣገዳስነት ናይቲ መደብ ብምጥቃስ በብደረጅኡ ክድፈኣሉን ኣበርክቶኮም ክዓዝዝን ኣዘኻኺሮም ቀፂሉ ዝቐርብ ኣህጉራዊ ዜናታት እዩ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም እስራኤል ኣብ ሰሜናዊ ወሽመጥ ጋዛ ጥራይ ተሓፂሩ ንዝፀንሐ ስርሒት ኣጋር ሰራዊት ናብ ደቡባዊ ክፋል ወሽመጥ ከም ዘስፋሓቶ ተገሊጹ በዚ ድማ ኣብ ሰሜናዊ ሸነኽ ዝስዕብ ዘሎ ሰብኣዊ ቅልውላው ኣብቲ ህዝቢ ብብዝሒ ዝዓቂብሉ ዘሎ ካልእ ክፋል እውን ክኽሰት ከም ዝኽእል ብኣጉ ይግለጽ ኣሎ ደብዳብ እስራኤል ኣብ ልዕሊ ወሽመጥ ጋዛ ንሓማስ ንምድምሳስ ጥራይ ዘይኮነ ነቲ ወሽመጥ ኣብ ትሕቲ ግዝኣት ንምእታው ዝዓለመ ምዃኑ እዮም ተንተንቲ ዞባ ማእከላይ ምብራቕ ዝጠቕሱ እዚ ከምዚ ኢሉ እንከሎ ፈረንሳ እትርከበን ዝተፈላለያ ሃገራት ምድምሳስ ምንቅስቓስ ሓማስ ብዋጋ ሰላማውያን ሰባት ክኸውን ከም ዘይግባእ ብምሕባር እስራኤል ዕላማኣ ብልክዕ ከተነፅር ፀውዒን ኣለዋ እስራኤል ኣብ ልዕሊ ፍልስጤማዊ ምንቅስቓስ ሓማስ ጀመረቶ ደብዳብ ንዓሰርተታት ዓመታት ናብ ውግእ ክሸማ ከም ዝኽእል እውን ምስቲ ጉዳይ ቅርበት ዘለዎም ተንተንቲ ኣሚቶም ደብዳብ ወሽመጥ ጋዛ ንእስራኤል ስትራቴጂያዊ ፍሽለት ከስዕበላ ከም ዝኽእል ሓያሎ ወተሃደራውያን ክኢላታት ከጠንቅቑ ፀኒሖም እዮም በቲ ካብ 7 ጥቅምቲ ኣብ ወሽመጥ ጋዛ ዝካየድ ዘሎ ደብዳብ እስራኤል ልዕሊ 10,000 ቆልዓ ሰበይቲ ዝርከብዎም ዛጊድ ኣሳት 16,000 ፍልስጤማውያን ከም ዝተቐትሉ ፀብጻባት ይሕብሩ ኣሜሪካ ንመጠን ፍርያት ተተኮስቲ ብ4 ዕፅፊ ከተዕብዮ ምዃና ቤት ጽሕፈት ፔንታጎን ሓቢሩ ነቲ መደብ ንምትግባር ኣብ ምምዕባል ተተኮስቲ ዝስላዕ ባጀት ብ50 ሚእታዊት ከዓቢ ምዃኑ ጸሓፊ ምክልኻል ሊሎይድ ኦይስቲን ኣፍሊጡ ኣብ ዝሕጂ ጥራይ ዘይኮነ ተተኮስቲ ብዓይነት ንምምዕባል እውን ይስራሕ ከም ዘሎ ኦስቲን ብ3 ታሕሳስ ንሰብ መዚ ምክልኻል ሃገሩ ኣብ ዝሃቦ መግለጺ ኣረድዮም ኩናት ዩክሬን ኩባንያታት መፍረ ኣጽዋር ኣሜሪካ መኽዘን ኣጽዋርን ከጻፍፋ ዝበለጸ ዕድል ከም ዝፈጠረ ክግለጽ ጸኒሑ እዩ ኣሜሪካ ልዕሊ $100 ቢልዮን ዝዋግኡ ወተሃደራዊ ደገፍ ናብ ዩክሬን ከም ዝለኣኸት ዝፍለጥ ኮይኑ ካልኦት መሻርክታ እውን ናይ $ቢልዮናት ሓገዝ ይልእካ ምህላውን ጸብጻባት ይረዱ እቲ ኩናት ንመጠን ምምዕባልን ሸመተን ኣጽዋር ዓለም ክብ ከም ዘብሎ ወተሃደራውያን ክኢላታት ክገልጹ ጸኒሖም እዮም
ኣብ ታንዛንያ ብርቱዕ ዝናብ ዘስዓቦ ሓደጋ ዕለቕልቕን ምህማም መሬትን ብውሕዱ 50 ሰባት ከም ዝሞቱ ንሰመዚ ሲቪላዊ ድሕነት ሃገር ብምጥቃስ ማዕከናት ዜና ቃሊሐን በቲ ተፈጥራዊ ሓደጋ ልዕሊ 80 ካልኦት ከም ዝቆሰሉን ሓያሉ ካልኦት ድሃዮም ከም ዝጠፍአን ዝሓበሩቶም ሰመዚ ቁፅሪ ሙታት ክዛየድ ከም ዝኽእል ኣሚቶም ብሰንኪቲ ሓደጋ ኣብ ትሕቲ ቅርፂ ብሓፈሻ ኣብ ልዕሊ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ ኣሽሓት ሰባት ከም ዝተመዛበሉ ተገሊጹ ናብ ስድራ ቤት ግዳያት ናይ ሓዘን መልእኽቲ ዘመሓላለፈ መንግስቲ ታንዛንያ ዳሃዮም ዝጠፍአ ንምድሓን ዝካየድ ስርሒት ክሕይል ኣዚዙሎም ኣብ ምብራቕ ኣፍሪቃዊት ሃገር ታንዛንያ ዓመታዊ ብርቱዕ ዝናብ ብዘስዕቡ ሓደጋታት ዕለቕለቕ ሰብኣዊ ንዋታውን ኣከባቢያውን ክስራታት ከም ዝወርድ ጸብጻባት ይሕብሩ ኣብ ታንዛንያ ጥራይ ዘይኮነ ኣብ ካልኦት ሃገራት ምብራቕ ኣፍሪቃውን ኪሊማዊ ነውፂ ዝጠንቁ ብርቱዕ ዕለቕልቕ ይኽሰት ከም ዘሎ ይፍለጥ بسلسلة تحساس أب العراق قبل على زركب وتهدروا معسكر أمريكا ناي روكيتاتن سبع البونفرتن متقعتات تخيدون بتي أب رسم محدار كردستان سفت أمام متقعتات قبل على معسكر نواتو عنوات كنز ورد خفلت تخيل لهم متقعتات مغسلتها نايتين وتهدروا هلا أمريكا أب العراق بمقام ككاد سنة حتى ما سال في الساميتات مخانو ناي قربت عزبتي تصم أب العراق قبل على زركب معسكر أمريكا زكايد متقعتات أمريكا إسرائيل التجارو تهدروا دقف كب دحر مبالا مليسو 5 حيلة تصابات يردهم أبز حلف خلت أوارح تراي أب العراق قبل على زركب معسكرات أمريكا بستخايد متقعتات 10 ساتات وتهدرات أمريكا كم زغوصلو يتكاس كابل كلتشحن سلسن أب العراق وتهدروا وفرتا كايد زلا أمريكا أبزوان زي اللي كلتشحن حموش لميتين وتهدرات أبتهاجر أوافيرا مهلا يحبر أب إندونيسيا زركب نطوف ساتا غومراوي إمبا مارابي كاب سلسلة تحساس كنوتوك بمجمارو سباون محور قطباون كسارات توريدهم بتحدقا بوحدو شمون تحاقورت إمبا كم زغوصلو 10 ساتات كالو دما نتنوتقوي بسفات أورو كبيد عيكتا تكن دورانان تعاقيتهم مهلاهم تقريتهم نتوم تعاقيتهم زلو قدات نمرحان سفيح سرحيتي كايد كم زلو سمزي إندونيسيا حبيرهم اللهم منجست إندونيسيا نبرتنا يتخبابي هوتهم نمرحان نقزيو خابت خبابي كروحكو عزيز اللهم إمبا مارابي حدا خابتهم أب إندونيسيا زلو 227 نطفات إساتو غومراو بوتاتات مخانيو زتكاس منجست سمين كوريا بزحلف قربا معاتات أب العلزوان شفا ناي سليا ساتلايت كوسد نزخل زخون السقمتي كاب مؤواج كوينات فاليو كم زي ريواتن كيغم تمنجستين زمتن قطازي زمحل علفة أمريكا نطفتات نايتا ساتلايت نمسنخل كم اتبقس دحر مئماتايوم أفنيا مينستر مكل خلق سمين كوريا بخلطة تحساس أبزها ومجلتي من محدار واشنطن أب العلتا ساتلايت سقمتي مزوسد هاجرو عطفيتها ملاش كم تهبلو أنا تيروم سمين كوريا أب العلي ساتلايتات أمريكا متقعت خطكايد كم تخليا أتنقي غازلام متأتتاو أمريكا بحوص ديسيت كوريا أبتخبابت غاسيتون زلو وتهدراون تتاهم كلولاو مليسو يخر روكم زلو ناي كربات عزبتي حبروم أمريكا أبزوان زي نيوكليساو أطوار زوادة دلن سابماريناتن نفرتخيناتن نابحوص ديسيت كوريا لإخا خمزلا يفلد نزسقم تزيء التخنن سمين كوريا سراويتا أبزل على تتنقى كتسنح عزيزة خمزلا تتصابات يردوهم أب دوا وشنق فيليبينس استخسته شوعات نتبش ريكتر حدقا من قطقات مدرين واتاو عنوة توريدهم بتي يبصر 3 كيلومتر مع موزقات من قطقات بركت زبل أبايت بمعناو أشعت نبرتي كم تمزاولو يقلت علهم أتمن قطقات حدقا سونامي كيسع متنقطات أويج من بارو تساني حقنا كم تلعلت حبيرهم أتمن قطقات أب قلق فالات جابانون كم تمسمعت سبات حبيرهم دحر قداماي من قطقات أستات شبش ريكتر زعقانهم 4 دحر من قطقات كم استخصتو منجست فيليبينس أفريتهم فيليبينس بحرياوي حدقاتات بحفشة من قطقات مدر دما بفلاي ببزحي أبز خصتلو جيوغرافياوي كبابيتات كم تركب يقلات نسعى استدالوه زينا ومسانادو نمزام كان نطبطات خدق مالكم سلسلة تحساس أهقراو معلتي مسنكل نازم أبرو سبات بدرجة هاجر أمن دفرات الزكيرام أم حدار زوبا قاش باركا ودا بيتات حزبن وهدات أكلات منقستن محيال كسراح تحساسيو شنفر زوباوي قطتر زوبا ماكل تعنون بقعدون زتوحسن مهرت حرشا نمرققات زتبابع سراح يسلاسل الله
إسرائيل لو دوبا وشمت غزة سرحت أجار سراويت كانت جمرت مع كنات زينة قالحن أمريكا نمتن فريات تتوكستي بأربعة عزي كتعبي ومخانا بيتصفت بينتاغون أفليتوم أب تنزانيا بحدقات على الله مهما مريتن بوحدو 5 سبات كنز موت تقليتهم نسعى استرالو حفشاو زينا ومسنادو بزتفتيمو لحنو علو